ሳምሪ፣ ናይ ልብ ወለድ ዛንታ። ደራሲ ምሕረተኣብ ወልደሚካኤል፣ ተራኺ ሚካኤል ታደሰ። ቀዳማይ ክፋል። ሳምሪ ኣብ ኣስመራ ከባቢ ካምቦበሎ ተወሊዳን ዓብያን፣ ዕድመ ቁልዕነታ ከይወደአት እግሪ ተኽሊ እንከላ፣ ኣቦኣን ኣዲኣን ካብዛ ዓለም ብሓደጋ መኪና ተፈልዮማ። ሳምሪ ድኻ ንኣመሉ ይዓቢ ከም ዝበሃል ምስ ዓባያ ዓበየት። ሳምሪ ዕድሚኣ ንትምህርቲ ምስ ኣኸለ፣ ብሓገዝ ናይ ዓባያ ናይ ንግሆ እናተማህረት፣ ናይ ምሸት ፉል እናሸቀጠት፣ ዘይከም ቆልዓ ቁልዕነታ ከየስተማቐረት ካልኣይ ደረጃ በጽሐት። ሳምሪ ተማሃሪት እንከላ ኸኣ ምስ ፊልሞን ዝበሃል መማህርታ ሕውነታዊ ፍቕሪ ጀመረት። ዕለታዊ መነባብራ ካብተን ኣብ ጎደና ፉል ሸቂጣ እትረኽበን እቶት ምስ ዓባያ ትነባበር ነበረት። ሳምሪ ዕድመ ንእስነታ ኣኺሉ ናብ ጉርዝና ትሰጋገረሉ ግዜ ስለ ዝነበረ፣ ኣብ መዓልቲ ናብ መዓልቲ ብመንጽር ናይዚ ዝብህግዋን ሓለፈት ዝብልዋን ካብ ግዜ ናብ ግዜ እናበዝሑ መጹ። ሳምሪ ቁመናኣን ቁንጅናኣን እትረፍ ንደቂ ተባዕትዮ ንደቂ ኣንስትዮ እውን ዝማርኽ መልክዕ ዝተዓደለት ምጭውቲ ጓል እያ ዝነበረት። ፊሊሞን ሓደ ካብቶም ከም ወሊዳ ዝወደአት ደርሆ ሕቂቕ ዝብሉላ ዝነበሩ ሓደ እዩ ዝነበረ። ዝወለደን ዘፍቀረን ዓበደ ከም ዝበሃል ፊሊሞን ከይረኣያ ክሓድር ኣይኮነን ንደቓይቕ እውን የዒንቱ ምልጋብ ኣበየኦ። ሓደ መዓልቲ ሳምሪን ፊሊሞንን ኣብ ግዜ ዕረፍቲ ብሓደ ኮፍ ኢሎም እናዕለሉ እንከለዉ፣ "ኣንታ ፊሊ፣ ትማሊ ሓደ በዓል መኪና ካብ ስራሕ እናተመለስኩ ተደይ ተላለኹ ኢሉ ወጠጥ ኢሉኒ። ኣታ ክንደይ ይዕሹ ገለገለ ወዳሲ" በለቶ። ፊሊሞን ግን ኣፉ ከም ዝተኣሰረ ብዕራይ ትም በለ። ሳምሪ ዓይኒ ዓይኑ ድሕሪ ምጥማት፣ "ደሓን ዲኻ ፊሊ? ባህርያትካ ደስ ኣይበለንን" ብምባል ሕቑፍ ኣበለቶ። እቲ ብውሽጡ ክሳቐ ዝጸንሐ ፊሊ ግን ብኡ ንብኡ ዘርባዕባዕ በለ። ብውሽጡ ኸኣ፣ ፍቕሪ ገለ ሰባት ብውሕሉል ቃላት ክገልጽዎ ከለዉ፣ ገለ ሰባት ድማ ብድሙቕ ፍዮሪ ብምሃብ ይገልጹ። "እንተ ኣነ እሞ ንብዓተይ" ኢሉ ብውሽጡ ኣማረረን ነበዐን። ሳምሪ ግን ኩሉ ድብልቕልቕ በላን ገረማን። ቅርብ ኢላ፣ "ንገረኒ እንዶ፣ እንታይ ኢኻ ኾንካ?" ብምባል ሓተተቶ። ፊሊ ደኒኑ መልሲ ከይሃበ ትም በለ። ምስኪነይቲ ሳምሪ፣ ንሳ እውን ትፈልጦ ኣብ ዘይብላ ተነኽነኸት። ኣባዲ ዘይብሉ መርድእ ድማ ኾኖም። ከምዚ እናበሉ ከለዉ፣ ቃጭል ዕረፍቲ ተወዲኡ፣ ናይ እተው ቃጭል ተቓጨለት። እሞ ተተሓሒዞም ንብዓቶም ደሪዞም ከኣ ንኽላሶም ኣምርሑ። ከምዚ እናበሉ እንከለዉ፣ ቃጭል ዕረፍቲ ተወዲኡ፣ ቃጭል እተው ተቓጨለት። እሞ ተተሓሒዞም ንብዓቶም ደሪዞም ከኣ ንኽላሶም ኣምርሑ። መምህር ይምህር። ሳምሪ ኣብ ካልእ እዋን ኢና። ዓይኑ ሰሪቑ ክጥምታ ዝጸንሐ መምህር ገሊጹ ምስ ወደአ፣ "Okay, students, if you have any question," ኢሉ ሓተተ። ተምሃሮ ትም በሉ። መምህር "No one" ድሕሪ ምባል፣ "Okay, students, I will ask you some questions. What is the use of ዳዮ?" ብምባል ናብ ኩሎም ድሕሪ ምቕብሕባሕ፣ "ሳምራዊት" በለ። ሳምሪ ጉዕጽጽ ጉዕጽጽ በለት። ፊሊሞን ስም ሳምሪ ክጽዋዕ ሰምዐ። ህርመት ልቡ ዲክ ዲክ በለት። ሳምሪ፣ "ሶሪ፣ ኣይተረድኣንን" በለት። መምህር ዓይኑ ብምፍጣጥ፣ "ከም ዘይተረድኣኪ ተረዲእኒ" በለ ብነድሪ። ክተቕባሕቢሕ ኢኺ ጸኒሕኪ። ገጹ እስር ኣቢሉ። ርእሳ ጉዕጽጽ ጉዕጽጽ እናበለት የእዳዋ ቆራዕራዕ ኣበለት። መምህር ድሕሪ ከቢድ ምስትንፋስ፣ "So, please everyone, listen to me," ኢሉ፣ "ዳዮ is used for rectifier the AC to DC," ኢሉ መጽሓፍቱ ኣልዒሉ ወጸ። ደወል ናይ ፋዱስ ግን ደንጎየት። ሳምሪ ተረበጸት። ፊሊሞን እውን ጎቦ ዓይኑ ክጥምታ ቀባሕባሕ ክብል ጀመረ። ግዜን ከልብን ከይጸዋዕካዮም ይመጹ ከም ዝበሃል ፋዱስ ከኣ ኣኸለ። ጎኒ ጎኒ ክኸዱ ጀመሩ። ነታ ሕቶ ግን መን የልዕላ? ተፈራሪሖም ትም በሉ። ህርመት ልቢ ፊሊሞን ዲግ ዲግ እናበለት ሳምሪ ተባላዒት ኮይና ተራእየቶ እሞ ፈርሓ። ሓንቲ ዝኣፉ "እዚ ጉማማ መምህርሲ" በለ። ሳምሪ ትቕብል ኣቢላ "ረኺቡኒ ምሽ?" በለት። ነታ ዘረባ ከይወደኣ "እሞ በዚኣ እያ ገዛውትና፣ ቻው" ኢሉ ኢዱ ሰዲዱ ሰላም በላ። "ኦኬ በል ቻው በል" ተባሃሂሎም ተፈላለዩ። ሳምሪ ተገሪማ ሪኣቶ ዘይትፈልጥ ባህርያት ፊሊሞን እንዳስተንተነት ማርሻበዲ ወሪዳ ጽርግያ ክትሰግር ጀመረት። ብሃንደበት ብርቱዕ ድምፂ መኪና ኣብ ጎደና ሓቐቕ ዝብል ተሰምዐ። ሰንቢዳ "ኡይ" በለት። ንቁልቁል ዝኣፋ ብስምባደ። መራሒ መኪና ብሕርቃን ጽውግ ኢሉ "ዓይንኺ ዘይትርኢ ደርጋፍ" በላ። ሳምሪ ግን ማይ ሕነ ውሒጥዋ ዕንድ በለት። ካብቶም ተኣኪቦም ዝነበሩ ተምሃሮ "ኣታ ነዚኣስ ደርጋፍ፣ ነዚኣ መንደሪኒ ቱፋሕ መቐበልካያ ወይ ከዓ ቅድሚያ ክስጠሓኒ ምበልካያ ደኣ እምበር ደርጋፍ" በልዎ። መራሒ መኪና ቅጭ መጺዎ ዓቐቕ ኣቢሉ ማርሽኡ የእትዩ ተመርቀፈ። ፊሊሞን "ንዕናይ ክማልኣኪ" ኢሉ ሓተታ። ሳምሪ "ደሓን የቐኒየለይ" ኢላቶ መንገዳ ቀጸለት። ፊሊሞን ደው ኢሉ ክሳብ ካብ ዓይኑ ትኽወል እናጠመታ እንከሎ ሳምሪ ኣብ መንጎ ዝብል ድምፂ ቋንቋ ልቢ ዝሰምዐት መሲልዋ ቆሊሕ በለት። ፊሊሞን ክጥምታ ጸንሓ። ሳምሪ ናይ ኢድ ሰላምታ ለጊሳትሉ መንገዳ ቀጸለት። ፊሊሞን ኣብ ገዛ ምስ ኣተወ ጥራውሱ ናብ ዓራት ሰንድዩ ሽብልል ኢሉ ደቀሰ። ወላዲቱ ማለት ኣደይ ፍሮይን ስንብድ ብምባል "ወይለከ ፊል ወደይ፣ ገዛ ተዓጽዩ ጸኒሕካ ዶ ልብኻ ተዓጽዩ? ንዓ ሞ ተንስእ ዝወደይ፣ እዚ ሰውነትካ ማይ ኣፍስሰሉ ቅንጥጥ ክብለልካ እዩ።" "ማማ ደሓን እየ እኮ ኣይትሻቐሊ።" ነገር ኣደ ደጊማ ብምጥማት ብኢዳ ገጹ ብምሓዝ "ትምህርቲ በርቲዕካ ድዩ?" "ማማ ደሓን እየ እኮ" በለ። "ሕራይ ኣነ ደኣ ደሓን ክትኮነለይ እንድየ ትደሊ?" "በል ተመሳሕ ኣብዚ ብጽሑለኒ" በለቶ። ፊሊሞን ግን መልሲ ከይሃባ ትም በለ። ቁሊሕ ኢላ ጠሚታቶ ኸደት። ፊሊ ግን ሳምሪ ኣብ ዓይኑ እናተመላለሰት ንመላእ ኣካላቱ ወረረቶ። ኣይርኢ ኣይሰምዕ ኮይኑ ንቁሩብ ደቓይቕ ዝን ድሕሪ ምባል "ሓቲተያ ተኣብያትኒ ሕውነታዊ ፍቕሪ እውን ክኸስራ እየ" ብምባል ኣብ ድቕ ዝበለ ነፍሰ ክትዕ ኣተወ። ብነድሪ "በቃ ዝበለት ትበል ክሓታ እየ" ኢሉ ኸዓ ወሰነ። ሳምሪ እዋን ትወፍረሉ ስራሕ ኣኺሉ ተብተብ እናበለት ፋርኔሎ ናይ ፉል መቕለዊ ዝኾና ኣንጠልጢላ ተብተብ እናበለት ባር ኣሜሪካ በጽሐት። ኮፍ ከይበለት ጭር ድብል ድምፂ ቴሌፎን ምስ ሰምዐት ንብረታ ሰንድያ ኣልዒላ "ሄሎ መን ክብል? ሄሎ ሳምሪ፣ ሄሎ ሳምሪ" በለ ደጋጊሙ መስመር ዝተቆራረጾ ድምፂ። ፊሊሞን ካብ መደቀሲኡ ተንሲኡ "እንታይ ይበሃል?" ብምባል ፈቃር ተጠራጣሪ ፈራሕ መስተማሰሊ ዝኸውንን ዘይከውንን እዩ እሞ ዘሻቕሎ ዘይሓሰቦ ሂፍ እናበለ ምስ ነብሱ እናዕለለ ባር ኣሜሪካ በጽሐ። ርእይ ምስ ኣበላ ኣካላቱ ምኽኽ በለ። ከምዛ ሰላማዊ ቅርብ ብምባል "ሳምሪ ከመይ ኣምሲኺ? ስራሕ ከመይ ኣምስዩ?" በላ። ሳምሪ "ደሓን እዩ ፊሊ ሓወይ" ድንን እናበለት "ናብራና ከምዛ ትሪኣ ዘለኻ" ብምስትምሳል "በየ እንዳኣልካ ጸኒሕኻ?" ፊሊሞን "በዚ እንዳሞይ ከምኡ ጌርኪ ተሰማስሊ ሰሪሕካ እዩ ዝንበር። ርእሱ እናጠወየ። እሞ ቻው ኢልዋ ከደ። እዛ ቆልዓስ ከም ቆልዓ ከይጎየየት ነብሳ ዓባያን ትኣሊ ወይ ሓፍተይ እናበለ ገዝኡ ኣተወ። ሳምሪ ዝረኸበተን ጠራኒፋ ናብ ዓባያ ተበገሰት። ኣብ መንጎ በዚ ዶ በዚ እናበለት ተማትአት። በታ ጸልማት እናፈርሀት እናበለት ቀጸለት። ሰዓቱ እዋን ሕላፍ ስለ ዝነበረ፣ እንትርፎ ድምጺ ዕንጭራር ካልእ ዝስማዕ ድምጺ ኣይነበረን። መሬት ጽምጽም ኢሉ እዩ ዝነበረ። ሳምሪ ግን የማነ ጸጋማ ቁሊሕ ቁሊሕ ካብ ምባል ኣየቋረጸትን። እዚ ኹሉስ እንታይ ዓይነት ቁርስስ ዕድል እዩ ዘለኒ ብምባል ምስ ነብሳ እናተማኾጎተት፣ ምዃን ህይወት እኮ ጉዕዞ እያ ምስ በለት ሃንደበት ድምጺ ሰምዐት። ዝን ብምባል ነዘን ሸበጣ ኣብ ኢዳ ሒዛ ክትሃድም ጥቕልል ኢላ ወደቐት። ብቓንዛ ጡፍ ኢላ እንከላ ከይሰምዕዋ ትም በለት። እቲ ዝሰምዐቶ ድምጺ መሊሱ እናቐረበ መጸ። ሳምሪ ብፍርሂ ዝኣክል ኣካላታ ረድ ረድ በላ። በዚኣ ንዓ! በዚኣ ንዓ! ዝብል ድምጺ ሰምዐት። ንብዓታ ኮረር ኮረር ኣበለት። መኣስ እዮም ዝሕዙኒ እናበለት ኣብ ከቢድ ነውጺ ኣተወት። ሓደ ካብኣቶም ሰላሕ እናበለ ቀረባ። ልባ ንመሰናግላኣ በሲዓ ክትወጽእ ዝደለየት ክሳብ ትመስል ዲግ ዲግ በለት። ኣብ መንጎ ኣውያትን ስቕታን ተቐርቂራ ኡይ ተይላ፣ ይውዓሎ ኣይውዓሎ ስመይ ክዋረድ እዩ። ሰራቒ ወይ ንገንዘብካ ወይ ንህይወትካ እዩ ዝሰርቅ ምስ በለት፣ እግሩ እናሰረቐ ድንን ድንን እናበለ ቀረበ።